ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብዚ ናይ ሎሚ ሒዝናዮ ዘለና መደብ ጉዳይ ኣብ ዘተ ብዛዕባ ማዕከን መጽናዕትታት ኤርትራ ዝድህስስ ክኸውን እዩ። ነዚ ኣልዒልናዮ ዘለና ኣርእስቲ መብርሂ ክበና ኣብ ስቱድዮና ዓዲምናዮ ዘለና ኣብ ሃገራዊ ኢንስቲትዩት ላዕለዎት ትካላት ትምህርትን ምርምርን ዳይሬክተር ምሕደራ ላዕለዋይ ትምህርትን ኣህጉራዊ ርክባትን ከምኡ እውን ኣቦ ወንበር ማዕከን መጽናዕትታት ኤርትራ ፕሮፌሰር ዘመንፈስ ጽገ እዩ። ፕሮፌሰር፣ እንኳዕ ደሓን መጻኻ። የቐንየለይ ኣዱብ። ሕራይ፣ ናይ ሎሚ ርእስና ብዛዕባ ማዕከን መጽናዕትታት ኤርትራ እዩ እሞ፣ ስለዚ ቁሩብ መብርሂ ክህልወና ብዛዕባ እዚ ድሕረ ባይታ ናይዚ ማዕከን መጽናዕትታት ኤርትራ እንታይ እዩ? የቐንየለይ እንደገና ኣዱብ። ብዛዕባ ማዕከን መጽናዕትታት ኤርትራ ሓደ ሓደ ሓበሬታት ክህብ ምስቲ ሰማዒ እውን ክካፈል ስለ ዝዓደምኩና ነመስግን። ማዕከን መጽናዕትታት ኤርትራ ኣብ 2013 ዝተመስረተ ማዕከን እዩ። እዚ ኸኣ ምስ ህዝባዊ ግንባር ፍትሕን ዲሞክራሲን፣ ምስ ሚኒስትሪ ሃገራዊ ልምዓት፣ ምስ ሚኒስትሪ ፋይናንስ፣ ከምኡ እውን ምስ ሚኒስትሪ ትምህርትን ምስ ሃገራዊ ኮሚሽን ላዕለዋይ ትምህርትን ዘተ ብምክያድ፣ ሓደ ናይ ምርምር ማዕከን መስሪትካ፣ እቲ መጽናዕትታትን ምርምርን ኣብዘን ትካላት ላዕለዋይ ትምህርቲ ከም ባህሊ ማእታን ክሕይል፣ ኣብኡ ዘለዉ መምህራን ወይ ከዓ ኣካዳሚክስ ንብሎም ከዓኒ እቲ ምርምር ከም ሓደ ናቶም ናይ ስራሕ ኣካል ወሲዶም ኣብኡ እውን ኣብ ምምሃርን ምስትምሃርን ከይተሓፀሩ ኣብኡ እውን ክነጥፉ ተባሂሉ ዝተመስረተ ማዕከን እዩ። ስጋዕ 2013 እተን ሓደሽቲ ትካላት ላዕለዋይ ትምህርቲ መብዛሕትኡ ግዜ ኣተኩረን ኣብ ምምሃርን ምስትምሃርን ነይሩ። ምክንያቱ ገና ኣብ ምምዕባል እየን ነይረን፣ ኣብቲ ናተን ፎርማቲቭ ስቴጅ ንብሎ እየን ነይረን። ኣብ 2013 ክንግምግም ከለና ግን ዳርጋ መብዛሕትአን ናተን ካሪክለም ኣጻፊፈን፣ እቲ ዝነበረ ናይ ምምሃር ምስትምሃር እውን ስሩዕ መገድታት ሒዙ ክኸይድ ስለ ዝጸንዐ፣ ካብኡ ናብ ምርምር ክሰጋገራ ከም ዘለዎን ኣሚንና ማለት እዩ። ኣብኡ ዘሎ ህዝቢ ኸኣ እንድሕሪ ደኣ ናብ ምርምር ክሰጋገር ኮይኑ ድጋፍ የድልዮ። ምርምር ከተካይድ ገንዘብ የድልየካ፣ ግዜ የድልየካ፣ ከምኡ እውን ዝተፈላለዩ ዓይነት ናይ ሪሰርች ኢንፍራስትራክቸር ከም ላቦራቶሪ፣ ከም ኬሚካልስ፣ ከም ሪኣጀንትስ ዝኣምሰለ የድልዮም። ስለዚ እዚ ደገፍ እዚ ንምሃብ ተባሂሉ እዩ እቲ ማዕከን ተመስሪቱ ማለት እዩ። ሕጂ ከም ሓሳብ ምስ ቀረበ፣ እዞም ኣቐድም ኣቢለ ዝነገርኩኻ ናይ መንግስቲ ትካላት ሙሉእ ድጋፍ ሂበናና ማለት እዩ። ሕጂ ከመይ ንግበር፣ ምሕደርኡ ከመይ ክኸውን እዩ፣ ኣተሓሕዝኡ ከመይ ክኸውን እዩ ዝብል ዘተ ምስ ኣካየድና፣ እቲ ማዕከን ኣብ ትሕቲ ሃገራዊ ኮሚሽን ላዕለዋይ ትምህርቲ ኮይኑ ክካየድ፣ ግን እቲ ንምርምር ዝኸውን ገንዘብ ካብ ዝተፈላለዩ፣ ካብ መንግስትን ካብ መሻርክቲ መንግስትን ክመጽእ ከም ዘለዎ ተኣሚኑሉ ማለት እዩ። ሕጂ ሚኒስትሪ ፋይናንስ ዝተወሰነ ገንዘብ ክህብ ኣብቲ ግዜ እቲ ተስፋ ሂብና ማለት እዩ። ተስፋ ጥራሕ ዘይኮነ ገንዘብ እውን ሂብና ዝተወሰነ ገንዘብ። ከምኡ እውን ኣብ ኤርትራ ዘሎ UNDP፣ ንሱ እውን ክሕግዝ እየ ስለ ዝበለ፣ ንሱ እውን ሓገዝ ሂቡ ማለት እዩ። ሕጂ በዞም ካብ ክልተ፣ ካብ UNDPን ካብ ሚኒስትሪ ፋይናንስን ብዝረኸብናዮ ገንዘብ እቲ ማዕኸን ተመስሪቱ ማለት እዩ። ሕጂ እቲ ማዕኸን ምስ ተመስረተ ብኸመይ ክኸይድ ኣለዎ ዝብል ዘረባ ነይሩ። ሓደ ኮሚቴ ክምስረት ከም ዘለዎ ንዕኡ ዘመሓድር ተኣሚምሉ ሓደ ኮሚቴ ተመስሪቱ። ኣነ ናይቲ ኮሚቴ ኣቦ ወንበር ኮይነ ከካይድ ተመዚዘ ማለት እዩ። ብድሕሪኡ ዝነበረ ከመይ ንሓዞ እዩ፣ እቲ ናቱ ኣተሓሕዛ ኣተኣላልያ ከመይ ክኸውን ኣለዎ ዝብል እቲ ኮሚቴ ብዙሕ ኣኼባታት ኣካይዱ። ኣብ መወዳእታ ግን ዝተፈላለየ መምርሒታት ከነውፅኣሉ ከም ዘለና ስለ ዝተኣመንና ሓደ ሽዱሽተ ዝኾና መምርሒታት ኣውፂና ማለት እዩ። እዘን መምርሒታት እዚአን ምስ ኣውፃእና፣ ብኡ መሰረት መጽናዕቲ ክገብሩ ዝደልዩ ሰባት ፕሮፖዛልስ ወይ ሓሳብ፣ ንድፈ ሓሳብ ከቕርቡ መጸዋዒታት ገርና። ብኡ መሰረት እቲ ዝቐረበ ፕሮፖዛልስ ከዓኒ ናብ መመይቲ፣ ናብ ሪቪወርስ ንሰዶ። እቲ ሪቪው ፕሮሰስ ዝሓለፈ ከዓኒ ምወላ ንገብረሎም ብመሰረት እቲ መፅናዕትታት ከካይዱ ክኢሎም ማለት እዩ። ስለዚ ሕፅር ብዝበለ መገዲ ኣጀማምሩን ኣተሓሓዙን ዝመስል። ሕራይ፣ ፕሮፌሰር ዘመንፈስ፣ ብፍላይ እዚ ማዕከን መፅናዕትታት ኤርትራ ዘተኩረሎም ቀንዲ ዛዕባታት ወይ ጉዳያት እንታይ እዩ? እቲ ዘተኩረሎም ዛዕባታት ኣብ ኤርትራ ዝምልከት ጉዳይ ክኸውን ኣለዎ። ግን እቲ ዛዕባታት ኣዝዩ ሰፊሕ እዩ። ኣብ ታሪክ፣ ኣብ ባህሊ፣ ኣብ ቋንቋታት ኤርትራ፣ ኣብ ከባቢ ኢንቫይሮንመንት ንብሎ፣ ኣብ ውሕስነት መግቢ፣ ኣብ ፀዓት፣ ብሕልፊ ኣብ ተተካኢ ፀዓት፣ ኣብ ኣተሓሕዛ ማይን ሓመድን፣ ዝዕቀባ ማይን ሓመድን ንብሎ፣ ኣብ ዘራእትታት፣ ከምኡ እውን ኣብ ዕደና፣ ኣብ እዚ ናይ ባሕሪ ሃብቲ ከዓኒ ዘተኮረ እዩ። ስለዚ እቲ ክግበር እንደልዮ መፅናዕቲ ሰፊሕ እዩ። እዚ ሕጂ ብትልሚ ወይ ብፕላን መሰረት ዝሓዝናዮ እዩ። ግን እቲ ፕሮፖዛልስ ክመፀልና ከሎ ግን ቀዳምነት ንህቦም ኣለዉ። ምስቲ ናይቲ ሃገር፣ እቲ መፅናዕቲ ምስቲ ናይቲ ሃገር ፖሊሲ፣ ምስቲ ናይቲ ሃገር ናይ ልምዓት ፕሮግራም ተዛንዩ ክኸይድ ስለ ዘለዎ፣ ምስኦም ተዛንዮም ዝኸዱ ካልኣይ ካ እዚ ኣፕላይድ ሪሰርች ንብሎ፣ ኣብ ሓደ ፕሮብለም ወይ ኣብ ሓደ ሽግር ናይ ሕብረተሰብ መፅናዕቲ ኣካይድካስ ነቲ ዘሎ ሽግር መፍትሒ ሒዞም ክመፁ ኣብ ዝኽእሉ ዓይነት መፅናዕትታት ቀዳምነት ንህቦም ማለት እዩ። ሕጂ ቀንዲ ቀዳምነት ንሕና ንህቦም በዚ ናህና ኩነታት ሓደ ኣብ ውሕስነት መግቢ ዘተኮረ መፅናዕቲ ኣዝና ቀዳምነት ንህቦም ማለት እዩ። ካልኣይ ኣብ ከባቢ፣ ከባቢና ኣዝዩ ተነቃፊ ከባቢ ኢና። ናይ ሳህል ኣካል ከም ምኳንና መጠን ናይ ክሊማዊ ለውጢ ኣሎ፣ ናይ ምብራስ ተፈጥራዊ ብዙሕነት ኣሎ፣ ናይ ሓመድ ማይን ምዕቃብ ጉዳይ ኣሎ። እዚኦም ከዓ ምስቲ ውሕስነት መግቢ ብዝተመገዲ ምትእስሳር ስለ ዘለዎም ኣብ ከባቢና ዘተኮረ መፅናዕቲ ከዓኒ ኣዝና ቀዳምነት ንህቦ ማለት እዩ። ከምኡ እውን መጠኑ ቋንቋ ኣገዳሲ ስለ ዝኾነ ኣብ ቋንቋ ዝግበር ቋንቋ ከዓ ምስቲ ትምህርቲ፣ ብሕልፊ ከዓ ኣብዚ እዋን እዚ ኣብ መባእታ ቤት ትምህርቲ ኤርትራውያን ብቋንቋ ኣደ ክመሃሩ ስለ ዘለዎም እዚ ቋንቋታት እዚ ዝምልከት እውን ሓደ ካብቶም ኣተኩሮ ንህቦም ሓደ ክፋል ወይ ሓደ ኤርያ ናይቲ መፅናዕቲ እዩ። እቲ ካልእ ኣብ ተተካኢ ፀዓት፣ ኣብዚ እዋን እዚ ተተካኢ ፀዓት ናይ ግድን ናብኡ እዩ። ብዓለም ደረጃ ክንከይድ ከለና ናብኡ ዝኸይድ ምንቅስቃሳት ንርኢ ኣለና። ኤርትራ ከዓ ብተተካኢ ፀዓት ሃብታም እያ፣ ብሕልፊ ብንፋስን ብፀሓይን። ስለዚ ኣብዚ ዘተኮሩ መፅናዕታት እውን ኣዝና ቀዳምነት ንህቦም ኢና። ከመይ ጌርና ናይ ንፋስ ፀዓት ነተኣታቱ፣ ከመይ ጌርና ናይ ፀሓያዊ ፀዓት ነተኣታቱ፣ ከመይ ጌርና ናይ ጂኦተርማል ኣብዚታት ዝግበሩ መፅናዕታት እውን ኣዝና ነድግፎም መፅናዕታት ኢና። እቲ ካልእ ቀዳምነት ንህቦም ምስ ባሕሪ ዝተኣሳሰረ ማለት እዩ። ሕልፊ ሃብቲ ባሕርና ስጋብ ሕጂ ዘይተተንከፈ ሃብቲ እዩ ዘለና፣ ዕቑር ሃብቲ ኣለና። ኣብ ዓመት ስጋዕ 80,000 ቶን ከነፍሪ ንኽእል፣ ግን በብዓመቱ ዝፈሪ እንድሕር ርኢና፣ እቲ ዝበዝሐ ምናልባት ካብ 6,000 ቶን ዘይሓልፍ እዩ። እቲ ፀገማት እንታይ እዩ? ክልለ ክኽእል ኣለዎ። ስለምንታይ ኢና ስጋዕ 80,000 ቶን ከነፍሪ እንዳኸኣልና፣ ናቱ ዕሽር ዘይኣክል ነፍሪ ዘለና? ፀገማቱ ክነልሊ ክንክእል ኣለና። እቲ ፀገማት እንታይ እዩ? እቲ ፀገማት እንድሕር ኣሊኻ ምስኡ ፍታሕ ክመፅእ ስለ ዝኽእል ኣብዚ ዘተኮረ እውን ከም ዝረኣኻዮ ብቐዳማይ መፅናዕታት ይካየድ። ዓሳ ከመይ ጌርና ናቱ ህይወት ኣናዊሕና ተጠቃሚነት ንህዝቢ ክዝርጋሕ ይኽእል። እቲ ሸልፍ ላይፍ ዝበሃል ማለት እዩ። ዓሳ ተነቃፊ እንዲ ብቐሊሉ ስለ ዝበላሾ፣ ከይተበላሸወ ንነዊሕ ግዜ ክፀንሓሉ ዝኽእል መገድታት ከመይ ይኸውን ኣሎ? እዚታት እውን መፅናዕቲ ክካየደሉ ኣሚና። ስለዚ እቲ ከም ዝበልኩኻ ሰፊሕ ኣጀንዳ ናይ መፅናዕቲ እዩ ዘለና። ግን ብኩሉ ከዓኒ ኣብ ሓደ እዋን ክንዓሞ ስለ ዘይንኽእል፣ ናይ ግድን ካብኡ ናይ ቀዳምነት ዘለዎም ሰራሪዕና ኣብዞም ሓሙሽተ ወይ ኣርባዕተ ዝኾኑ ቀዳምነት ንህብ ማለት እዩ። ስለዚ ዳርጋተን መብዛሕትአን ስጋብ ሕጂ ዝመወልናየን መፅናዕታት እውን ኣብዘን ኤርያ እዚአን ዘተኮራ እየን ነይረን። ሕራይ ፕሮፌሰር፣ ዛጊት ከ ክንደይ ዝኣኽሉ ኢና መጽናዕትታት ኣካይድና ዘለና? ማለት እቶም መጽናዕትታት ከ ኣብ ግብሪ ንኽስራሓሎም እንታይ ጻዕርታት የካይድ እዚ ማዕከን መጽናዕትታት ኤርትራ? እወ፣ ስጋብ ሕጂ፣ ብማዕከን ምርምር ወይ መጽናዕትታት ኤርትራ ዝተመወላ 42 ዝተፈላለያ ናይ መጽናዕቲ ፕሮጀክትታት ኣለዋ ማለት እዩ። እዚአን ብክልተ እብረ ዝቐረባ እየን ማለት እዩ። ዳርጋ ሕጂ ኩለን ካብዚአን መብዛሕትአን ተወዲአን ኣለዋ ማለት እዩ። ኣብ ንምወላ ሓቲተን ዘለዋ ፕሮፖዛልስ ዘቕረባ ከዓኒ ዳርጋ 46 ኣለውና። እዘን 46 እዚአን ሕጂ እቲ ምምማይ፣ ሪቪው ፕሮሰስ ንብሎ ምምማይ ስራሕ ተዓሚሙ ኣሎ። ሕጂ፣ ካብአን ክንመርፅ ኢና፣ ኣይኖት እየን ሓሊፈን ዘለዋ ክንመርፅ ኢና። ምስተን ዝሓለፋ ፕሮጀክታት ሽዑ እቲ ናይ ምርምር ውዕል ተፈራሪምና ዝጅምራሉ መገድታት ነጣጥሕ ኣለና ማለት እዩ ስጋብ ሕጂ። ስለዚ እዘን 42 ግን ሙሉእ ሙሉእ ተመዊለን ዳርጋ ዝበዝሓ ካብኣተን ተወዲአን ዘለዋ እየን። ሕጂ ንሱ እዩ እቲ ኣብ ምርምር ክልተ ዓበይቲ ብድሆታት እዩ ዘጋጥመካ። ሓደ፣ እቲ ምርምር ብሕልፊ ኣብ ምዕባለ ዝርከባ ሃገራት ከም ኤርትራ ዝኣመሰላ እቲ ዝግበር ምርምር ንሕና፣ ኣብቲ ከድምዕ ዝኽእል፣ ኣብቲ ናይቲ ሃገር ናይ ምዕባለ ድፊት ድርኺት ክፈጥር ዝኽእል፣ ነቲ ናይቲ ሃገር ዘሎ ናይ ምዕባለ ፖሊሲታትን ፕሮግራማትን ሓጋዚ ክኸውን ኣለዎ ንብል። ሕጂ፣ ሕብረተሰብ ጸገም ኣሎ። እቲ ኣብ ሕብረተሰብ ዘሎ ጸገም ከመይ ጌርካ ኢኻ ናብ ተመራመርቲ ተምጽኦም? ጸገማት ከነለሊ ክንክእል ኣለና። እቲ ሓደ ዓብዪ ብድሆታት እዚ እዩ። እዚ ሕጂ ከመይ ጌርና ክንፈትሖ ፈጢርና ምስተን ዝምልከተን ሚኒስትሪታት፣ ምስአን ዘተ ብምክያድ፣ ናይ ሓባር ናይ ምርምር ኣጀንዳ ከወፅእ ኣለዎ ተባሂሉ በዚ መልክዕ እዚ ተታሒዙ ማለት እዩ። ስለዚ እተን ሚኒስትሪታት ይኹን ካልእ ናይ መንግስታዊ ይኹን ህዝባዊ ትካላት ንሕናስ ኣብዚ ከምዚ ዝኣምሰለ ጸገማት ስለ ዘለና ኣብዚ ከምዚ ዝኣምሰለ መጽናዕቲ እንተካየድኩም ሓጋዚ ይኸውን ይብላ ማለት እዩ። እተን ኮሌጃት ከዓ ኦኬ ንሕና በዚ በዚ ምርምር ከነካይድ ዓቕሚ ኣለና ይብላ ማለት እዩ። እዚአን ሕጂ ክልቲኦም ኣወሃሂድካ ኣብቲ ዘድምዕ ምርምር ክካየድ ዝተገበረ ፈተናታት ኣሎ። እዚ፣ ኩሎም ኮሌጃት እዚ ሪሰርች ስኮፒንግ ዝበሃል ወርክሾፕ ኣካይድና ማለት እዩ። ክልቲኦም ኣራኺብናዮም ማለት እዩ። እቶም መጽናዕቲ ክካየዱ ዝኽእሉን እቶም መጽናዕቲ ክግበረለን ዝደልያን ሚኒስትሪታት ኣራኺብና ሓባራዊ ዝኾነ ናይ ምርምር ኣጀንዳ ከውፅኣ ጌርና ማለት እዩ። እቲ ካልኣይ ብድሆ ከም ዝበልካዮ ዝተገብረ መጽናዕቲ ከመይ ጌርካ ኢኻ ናብቶም ተጠቀምቲ ተብፅሖ እዩ። እዚ ኢንፋክት ካብቲ ናይ ቀዳማይ ዝዓበየ ብድሆ ዘለና እዩ። ሕጂ እዚ ብዝተፈላለየ መገዲ ናብቶም ተጠቀምቲ ከነብፅሖ ንፍትን። ሓደ ካብቲ ንጥቀመሉ ሜላ ከምዚ ዝሓለፈ ዓርቢ ዝገበርናዮ እቶም በተን ዝተወደኣ ፕሮጀክታት ይግደሱ እዮም ንብለን ሚኒስትሪታት፣ ትካላት መንግስቲ ንጽውዖም ማለት እዩ። እቶም ምርምር ዝወድኡ ከዓኒ ንጽውዖም። ሕጂ እቶም ምርምር ዝገበሩ ሰባት የቕርቡ። ሕጂ እተን ሚኒስትሪታት ከዓኒ እንታይ ተሰሪሑ ኣሎ ይርያ ማለት እዩ። ሕጂ ክልቲኦም ኣራኺብና እቲ መጽናዕቲ ይቐርብ። እተን ዝግደሳ ሚኒስትሪታት ሽዑ በቲ መጽናዕቲ ተገዳስነት ኣለና ዝብላ ነታ ዝተገብረት መጽናዕቲ ሓታና ንህበን ማለት እዩ። ሕጂ ብቐዳማይ ዓርቢ ከም ዝረኣኻዮ ቅድሚ ሕጂ እውን ዝረኣናዮ እቲ መጽናዕታት ምስ ቀረበ ብዙሓት ሚኒስትሪታት ዋ እዚኣስ ንዓና ተገድሰና፣ እዚኣስ ንዓና ተገድሰና ይብላ። ውሰድዎ፣ ተጠቐሙሉ። ንሕና ክንዲ ዕላማና ንዚ እዩ። ሕጂ ብኸምኡ ከነራኽቦም ከዓ ንፈልጥ። ሕጂ ኣብ ክልተ ኣብ ሽግር ምልላይ ኣብ ውፅኢት ከዓ ንምዝርጋሕን ክልቲኦም ነራኽቦም ማለት እዩ። በዚ መገዲ እዚ ብዝተኻእለ መጠን፣ እቲ ምርምር፣ ነተን ዝምልከተን ኣካላት ከም ዝፈልጦ ጌርካ፣ ክወስዶን ክጥቀማሉን፣ ሓደ መድረኽ ንፈጥር ማለት እዩ። ኪንኡ ኣብ ዝተፈላለዩ ጆርናልስ ምሕታም እዩ። ኣብ ኤርትራ ኣብዚ እዋን እዚ ዳርጋ ሰለስተ ብድሓን ዝንቀሳቐሳ ጆርናልስ ኣለዋና። ጆርናል ኦፍ ኤሪትሪያን ስታዲስ ዝብል፣ ጆርናል ኦፍ ኤሪትሪያን ሳይንስ ኤንድ ኢንጂነሪንግ ዝብል፣ ከምኡ እውን ናይ ጆርናል ኦፍ ሜዲሲን ኣለዋና ማለት እዩ። ሕጂ እቲ ብቕዓቱ ደሓን ዝኾነ መጽናዕትታት ከዓኒ ኣብዚአን ከም ዝሕተም ንገብር ማለት እዩ። ሕጂ ኣብዚ እንድሕር ተተሓቲሙ ናብ ኣንበብቲ ናብ ተጠቀምቲ እውን ናይ ምዝርጋሕ ሓደ ናይ መዘርግሒ ሜላ ንጥቀመሎም እዩ። ኣብ መወዳእታ እንታይ ሓሳብ ኣለና? እዘን ወፅአን ዘለዋ፣ እዘን ሕጂ ተወዲአን ዘለዋ ብምሉአን ናይ መፅናዕቲ ፕሮጀክታት ከዓኒ ብዲጂታል ኣብ ዌብሳይት ክንዝርግሐን መደብ ተታሒዙ ኣሎ። ሕጂ ነፃፍፈን ኢና ዘለና። እቲ ምፅፋፍ ምስ ተወድአ ግን ብምሉኡ ብዲጂታል ብPDF ፋይል ተሓቲሙ ኣብ ኣፕሮፕሬት ዝኾነ፣ ኣብ ቁኑዕ ዝኾነ ዌብሳይት ንዝርግሖ ማለት እዩ። ስለዚ ህዝቢ ክጥቀመሉ፣ እቲ ዝተገብረ መፅናዕታ እውን ተፈላጥነት ክረክብ ሓደ ካብቲ ዲሲሚኔሽን ወይ ከዓኒ ናይቲ ውፅኢት ምዝርጋሕ ኢልና ዝሓዝናዮ ሜላታት ኣለዉ። ሕጂ ብኸምዚ ብዝተኻእለ መጠን እቶም ዝተገብሩ መፅናዕትታት ናቶም ጥቕሚ ናብ ተጠቀምቲ ወሪዱ ክጥቀምሉ ዝኽእሉ ሜላታት እውን ገና ንዛረበሉ ማለት እዚኦም እኹላት ኣይኮኑን። ገና ንሓስቦም ሜላታት እውን ኣለዉ። ንሶም ከዓ በብደረጃኦም እንዳተግበርናዮም ክንከይድ ተስፋ ንገብር። ሕራይ፣ ኣብ ዝሓለፈ ሰሙን ከምዚ ክትጠቕሶ እውን ዝፀናሕካ ፕሮፌሰር ዘመንፈስ ኣብቶም ዝተኻየዱ መፅናዕትታት ዓውደ ዘተ ተኻይዱ ወይ ተገይሩ ነይሩ እሞ ኣብ ምንታይ ዘተኮሩ እዮም ነይሮም? እዘን ዝሓለፈ እዋን ዝገበርናየን ኣብ ወቅቲ ዓውደ ዘተ ቀሪበን ዝነበራ 13 መፅናዕትታት ዝተፈላለያ ነይረን። ሕጂ ብሓፈሻ ክንሪአን ከለና እዚአን ሓደ ኣብ ሕርሻ፣ ኣብ ግብርና ዝተመስረታ ነይረን። እተን ካልኣይ ኣብ ጥዕናን ኣብ ትምህርትን ዘተኮራ ነይረን። እተን ሳልሳይ ክፋል ኣብ ሃብቲ ባሕሪ፣ ምስ ባሕሪ ዝተተሓሓዘ ኩነታትን ዘተኮራ ነይረን። እተን ራብዓይ ከዓኒ ኣብ ጂኦሎጂ ወይ ኣብ ስነ ምድርን ኣብ ባዮሎጂካዊ ስነ ብዙሕነትን ዘተኮራ ነይረን። ሕጂ ኣብ ኣርባዕተ ከፊልናየን ማለት እዩ። ኣብ ኣርባዕተ ግሩፕ ከፊልና ሕጂ ከም ዝረኣኻዮ ኣብ ሕርሻ ሰለስተ ዝተፈላለየ መፅናዕትታት ነይረን። ሓደ ብዛዕባ ምሩፅ ዘርኢ ከመይ ጌርካ ኣማዕቢልካ ናብ ሓረስቶት ትዝርግሕ ዝብል ነይሩ። ሓደ ከዓኒ እዞም ኣብ እቶት መሰእተናሲ ኣብ ቆፎ ድዩ ኣብ ገለ ኢና ንቐምጦም፣ ሽዑ ነቲ እኽሊ ዘበላሹ ሓሸራታት ኣለዉ። እዚኦም ከመይ ጌርና ንቆፃፀሮም ዝብል ነይሩ። ኣብ ትምህርቲ እንድሕር ርኢኻ ብጣዕሚ ኣገዳሲ ዝነበረት ሓንቲ እዞም ዝተፈላለየ ናይ ስንክልና ዘለዎም ቆልዑ ንድሕሪት ከይተርፉ ከመይ ጌርና ነምሃሮም፣ ብኸመይ እንተሓዝናዮም እዩ ዝሓይሽ ዝብል ኣገዳሲ መፅናዕቲ ነይሩ። ኣብ ጥዕና እንድሕር ርኢና ብዛዕባ ኣፍልጦ መንሽሮ ወይ ናይ ጡብ መንሽሮ ኣብ ነርስታት እዩ ነይሩ። እዚ ከዓኒ ሓደ ካብቲ ኣገዳሲ ዝነበረ መፅናዕቲ ነይሩ። ኣብ ናይ ስነ ባሕሪ እንድሕር ርኢና ሓንቲ ካብተን ቀሪበን ዝነበራ ከም ዝረኣኻዮ ከመይ ጌርና ኢና እዞም ዝጓሓፉ ዘለዉ ዓሳ ከመይ ጌርና ነድሕኖም እሞ ከመይ ጌርና ንምግቢ ክንጥቀመሎም ንኽእል? ብቐሊል መገዲ ኣንቂፅካ ከም ቋንጣ ጌርካሲ ናይቲ ዓሳ ካብ ምጉሓፍ ኣድሒንካ ናቱ ዕድመ ከዓ ከም ዝናዋሕ ጌርካ ናብ ተመገብቲ፣ ናብ ተጠቀምቲ ከመይ ጌርና ነብፅሖም ዝብል ብዝተፈላለየ ሜላ ከመይ ጌርና ነድርቖም ተባሂሉ እቲ ዝሓሸ ውፅኢት ዘለዎ ኣፅኒዕካ ኣብ ግብሪ ዝውዕለሉ መገድታት እዩ ነይሩ። ካልእ ከዓኒ ብዛዕባ እቲ ናይ ማሪን ኢንቫይሮንመንት፣ ማሪን ኦር ኮስታል ኢንቫይሮንመንት ከባቢ እንታይ ፀገማት ኣለዎ፣ ከመይ ጌርና ነፅንዓዮ፣ ካብ ምብልሻው፣ ካብ ምብካን ከመይ ጌርና ነድሕኖ ዝበሃሉ ዝተፈላለዩ መፅናዕትታት ነይሮም። እቲ ናይ ጂኦሎጂ ብዛዕባ ኣብዚ ደቀ ምሓረ ዘሎ ጂኦሎጂካዊ ኩነታት እንታይ ይመስል፣ ብኸመይ እዩ መፅዩ፣ ልዕሊ ኩሉ ከዓኒ ናቱ ኢኮኖሚያዊ ገፅታት እንታይ ይመስል፣ ብምንታይ እዩ፣ ንኸመይ ክንጥቀመሎም ንኽእል ተባሂሎም ዝረኣኸ ሽዱሽተ ዓይነት ዓረታት ከም ዘለዉ፣ ካብዚኦም ከዓ ዳርጋቶም ክልተ ብሕልፊ ንህንፃታት ንኮንስትራክሽን ክንጥቀመሎም ከም ንኽእል፣ ስለዚ ካብ ደገ ዝመፅእ ማቴርያል ንሶም መተካእታ ክኾኑ ከም ዝኽእሉ ዝኣመተ መጽናዕቲ እዩ ነይሩ። እቲ ካልእ ከዓኒ ኣብ ዙላ ብዛዕባ ባዮዳይቨርሲቲ ወይ ባዮሎጂካዊ ስነ ብዙሕነት ምስኡ ዝኸይድ ናይ ምጽናት ሓደጋታት እንታይ ይመስል? ሓንቲ መጽናዕቲ ኣገዳሲ ዝነበረ ርኢኻዮ ኣብ ኤርትራ ንመድሃኒነት ንጥቀመሎም ኣትክልቲ እንታይ ይመስሉ፣ ክንደይ እዮም፣ ኣየኖት እዮም ምልላይ ዝገበረ እዩ። እዚ ኣዝዩ ኣገዳሲ እዩ። ምኽንያቱ ውዒልና ሓዲርና ድሓር መድሃኒታት እንድሕር ንማዕብል ኮይንና ነዚኦም ምልላይ ኣገዳሲ እዩ። ብዓለም ደረጃ ወርልድ ሄልዝ ኦርጋናይዜሽን ዝብሎ እንድሕር ኢልናሲ 90 ሚእታዊት ኣብ ዓለም ዘለዉ መድሃኒት መበቆሎም ካብ ኣትክልቲ እዩ፣ ካብ እፅዋት እዩ። ድሓር ኢኻ ናቶም ኬሚካል ትሕዝቶ ኣለሊኻ ኣብ ፋብሪካ ፈብሪካ ተውፅኦም። ስለዚ ኩሉ በዚ ዓይነ ክንሪኦ ከለና እቲ ዝተገበረ መፅናዕቲ ኣገዳሲ ኣየናይ ኣትክልቲ ንናይ ሕማም ክፍውስ ይኽእል ምልላይ፣ ብድሕሪኡ እቶም ኣክቲቭ ዝበሃሉ ኢንግሬዲየንትስ ኣለሊኻ፣ ብድሕሪኡ እቶም ኣክቲቭ ኢንግሬዲየንትስ ከዓኒ ናይ ብሓቂ ፈወስቲ ምዃኖም እንድሕር ተረጋጊፁ ከመይ ጌርካ ትፍብርኾም እሞ ብመድሃኒት መልክዕ ትዝርግሖም ደረጃ ብደረጃ ዝኸይድ እዩ። ኦፍኮርስ እዚ ናይ ነዊሕ ዓመታት ክግበር ዘለዎ መፅናዕቲ እዩ፣ ግን እቲ መሰረት ክንፀፍ ኣለዎ። እቲ ዝግበር ዘሎ መፅናዕቲ ኸ እቲ ኣድላይ ዝኾነ መሰረት ኣብ ምንፃፍ ዘተኮረ እዩ ነይሩ። ስለዚ እቶም ሽዑ ዝቐረቡ ናይ መፅናዕትታት ብሓፈሻዊ እዚ ዓይነት ትሕዝቶ ዝነበሮም ይመስሉ። ሕራይ ፕሮፌሰር ዘመንፈስ፣ ተሳታፍነት መንእሰያት ኣብ መፅናዕቲ ከመይ ኣሎ? ሎሚ ሓያሎ መንእሰያትና እዮም ካብ ኮሌጃት ዝምረቑ ዘለዉ እሞ ኮሌጃትና ናብ ናይ ምርምርን መፅናዕትን ንምግባርን ማዕከን መፅናዕቲ ኤርትራ እንታይ ተራ ይፃወት? እዚአን ክልቲአን ኣዝየን ኣዝየን ኣገዳስቲ እየን። ናይቲ ምርምር መፅናዕታት ማዕከን መፅናዕታት ኤርትራ እውን ዓንዲ ሕቖ እየን ንብለን። እዚአን እየን እተን ቀንዲ መትከል። ቀዳማይ ከመይ ጌርና ተመራመርቲ ኤርትራውያን መንእሰያት ኤርትራውያን ነፍሪ? ናይ ፅባሕ ዓበይቲ ሳይንቲስትስ ክኾኑ ዝኽእሉ ንሓስብ እንድሕር ኮይንና ካብ ብሕጂ ከመይ ጌርና ንዑ ነዳልዎም እዩ። እዚኣ ሕጂ ሓደ ካብቲ ስጋብ ሕጂ ከነተባብዖ ንጅምር ዝነበርና እዞም መንእሰያት ብሕልፊ ከምዚ ተሓጋገዝቲ ምሩቓት ዝበሃሉ ወይ ግራጁዌት ኣሲስታንት ዝበሃሉ ኣብ ምምሃር ጥራሕ ከይሕፀሩ ኣብ ዝኾነ መፅናዕቲ ክሳተፉ ኣለዎም ዝብል ፅኑዕ መትከል ኣለና። ንሳቶም እውን ባዕላቶም መፅናዕቲ ክገብሩ፣ እቶም ዓበይቲ ኣብኡ ዘለዉ መምህራን ከዓኒ ንዕኦም ኣድላይ ዝኾነ ጋይዳንስ ወይ ሓገዝ ክመርሕዎም ዝብል ኣለና። ስለዚ ነዞም ሰባት እዚኦም ናይ ሓደ ፕሮፖዛል ሒዞም ክመፁ ከለዉ ካብ 50 ስጋዕ 60,000 ናቕፋ ዝኣክል ንምውሎም ማለት እዩ። ስለዚ እንታይ እዩ ነተባብዖም ኣለና ማለት እዩ። ካብ ንእስነቶም ጀሚሮም ኣብ ምርምር ክሳተፉ፣ ምርምር ከመይ ይካየድ፣ እንታይ ዓይነት ሜቶዶሎጂ የድልየካ፣ ከመይ ጌርካ ትሕዞ፣ ከመይ ጌርካ ሓበሬታ ትእክብ፣ ከመይ ጌርካ ንዕኡ ትትንትን፣ ካብ ሕጂ ክፈልጥዎ ስለ ዘለዎም ሓደ እቲ ንገብሮ ምትብባዕ ነዞም መንእሰያት እዩ። ልዕሊ ኩሉ እንታይ ይኸ ኣሎ፣ ዋላ እቶም ዓበይቲ ሰባት ኣብ ዝገብርዎ መፅናዕትታት እቶም መንእሰያት ኣብኦም ምስኦም ክዋስኡ ከም ዘለዎም ከዓ ድፍኢት ንገብር። ሕጂ ኩሉ ሻዕ እተን ንሕና ንምውለን እዚአን ቸክ ንገብር ማለት እዩ። ኦኬ፣ እስኻ ኤክስፒሪየንስድ ወይ ናይ ምርምር ናይ መፅናዕቲ ምግባር ልምዲ ዘለካ እዩ። ከምዚኦም ዝኣኽሉ ግራጁዌት ኢንጂነር ኣሎ፣ ስለምንታይ ካብዚኦም ኣይትእቱን ምሳኻ? ስለዚ ክንደይ ኢኻ ካብዚኦም ሒዝካ ትኸይድ? እዚኣ ተዘይገይሩ መብዛሕትኡ ግዜ ንሕና ኣብቲ ምወላ ዲል ኢና ንገብር። ከተእቱ ኣለካ። እዞም ሰባት እዚኦም ከም ሓገዝትኻ ድዮም ከም ክስታይካ የእትዎም፣ ምሳኻ መፅናዕቲ የካይዱ፣ ኣዋሳእዮም፣ ምርሓዮም፣ መሃሮም፣ እቲ ልምዲ ወስዱ ኣለዎም። ሕጂ ወይ ንበይኖም መፅናዕቲ ክገብሩ ነተባብዖም፣ ግን ብላዕሊ ከዓ ዝሕግዞም ሰብ እንደሌሎ ወይ ከዓኒ ኣብቶም ዓበይቲ እቶም ልምዲ ዘለዎም ንብሎም PhD ዘለዎም ናይ ዶክተሬት ዲግሪ ዘለዎም ሰባት ክገብሩ ከለዎ ንሳቶም ከዓኒ ከም ዘእትዎም ንገብር ማለት እዩ። ስለዚ ብከምዚ መገዲ እቶም መንእሰያት ኣብ ምርምር ዝዋስእሉ መገድታት ነጣጥሕ ማለት እዩ። ብዓብዩ ግን እንታይ እዩ፣ ዝኾነ ትካል ላዕለዋይ ትምህርቲ ናቱ ተልእኾ ሰለስተ እየን። ሓደ ምምሃር እዩ፣ ምምሃር ምስትምሃር እዩ። እቲ ካልኣይ መጽናዕትታት ምክያድ እዩ። እቲ ሳልሳይ ከዓ ንሕብረተሰብ ዝተፈላለዩ ኣገልግሎታት ሰርቪስስ ምሃብ እዩ፣ ከም ናይ ኮንሳልተንሲ፣ ከም ናይ ምኻር ወዘተ ወዘተ ዝኣመሰለ ማለት እዩ። ስለዚ እቲ ምርምር ዝበሃል ሓደ ኣካል ናይ ላዕለዋይ ትምህርቲ ስለ ዝኾነ እዚ ንሕና ኩሉ ሻዕ ንብሎም ስራሕኩም እዩ። ናህኩም ናይ ስራሕኩም ኣካል እዩ። ሓደ ኣብ ትካላት ላዕለዋይ ትምህርቲ ዝምህር መምህር ምምሃር ጥራሕ ኣይኮነን ስርሑ፣ መጽናዕቲ ምክያድ እውን ስርሑ እዩ። ስለዚ እዚ ንዓኻትኩም ናይ ሌዠር ናይ ላግዠሪ ዘይኮነሲ፣ ናይ ስራሕኩም ኣካል ስለ ዝኾነ ንስኻትኩም ሓላፍነት ኣለኩም መጽናዕቲ ከተካይዱ ዝብል እዩ እቲ መሰረታዊ መጽናዕትና። ስለዚ ኦኬ ንሕና ወይ መጽናዕቲ ክነካይድ ንኽእል ኢና፣ ግን ከምዚ ከም ጸገማት ኣሎ፣ ናይ ምወላ ጸገም ክህሉ ስለ ዝኽእል እዩ እቲ ማዕኸን ተመስሪቱ ኣትሊስት ነቲ ናይ ምወላ ጸገም መጠኑ ከቃልል ተባሂሉ ዝተገበረ እዩ። ስለዚ ኣብዚ እዋን እዚ ዳርጋ ኩለን እተን ኮሌጃት ከዓ ናብኡ ገጸን እየን ዝኸዳ ዘለዋ። ኣብ ምምሃርን ምስትምሃርን ከይተሓፀራ ከምዚ ሪሰርች ቤዝድ ወይ ከዓኒ ኣብ መፅናዕታትን ምርምርን ዝተመርኮሰ ናይ ላዕለዋይ ትምህርቲ ክህባ ኢና ነገድ። ንዚ ሕጂ ኣዝዩ ኣገዳሲ እዩ። ሓደ ሓደስቲ ፍልጠት ኢኻ ተመንጩ። ሓደስቲ ፍልጠት ብዛዕባ ኤርትራ ከነምንጩ ክንክእል ኣለና። ኣብ መርትዖታት ኣብ ኤቪደንስ ዝተመርኮሰ ብኡ ዝተደገፈ መፅናዕታት ከነምፅእ ኣለና። እንታይ ሕጂ ፀገምና ብሕልፊ ኣብዚ ናይ ፖለቲካዊ ናይ ታሪክ ናይ ገለ ጉዳያት እንድሕር ርኢና ብደገ ዘለዉ ወፃእተኛታት እዩ ዝፀሓፍ። እቲ ዝፀሓፍ ከዓ ኩሉ ሻዕ ኣዝዩ ዝኾነ ዓይነት መርትዖ ዘይብሉ፣ ዝኾነ ዓይነት ኤቪደንስ ዘይብሉ ስኢልካ ጥራሕ ብቴዎሬቲካል ብዝኾነ መገዲ ኣናላይዝ ገይሮም ኣብ ዘይኮነ መደምደምታ ይበፅሑ። ነዚ ሕጂ ንሕና ክንገትኦን ክንምክቶን እንድሕር ኮይንና ከዓኒ ንሕና ኣብ መርትዖታት ዝተመርኮሰ ኣብ ኤቪደንስ ዝተመርኮሰ መፅናዕቲ ኣምፂና የለን። እዚ ሓሶት እዩ፣ ከምዚ እዩ፣ ከምዚ ዝበልኩሉ ከዓኒ ስኢለ ዘይኮነስ በዚ መርትዖ እዚ ዝተደገፈ እዩ ኢሉ ዝብል። ሕጂ እቲ ከምዚ ዓይነት ፍልጠት ከነማዕብል ክንክእል ኣለና ማለት እዩ። ነቲ ብደገ ዝፀሓፍ ንሕና ክንምክቶ ክንክእል ኣለና ማለት እዩ። እቲ ሓደ ከዓኒ ምስኡ ዝመፅእ መፍትሕታት ኣሎ። ሽግራት ኣለሊኻ መፍትሒ ሒዝካ ምምፃእ ኣገዳሲ እዩ። ንሕና ንምውሎ ኩሉ ሻዕ ኣፕላይድ ሪሰርች ዝበሃል እዩ። ኣፕላይድ ሪሰርች ክንብል ከለና እንታይ እዩ? ኣብ ሽግር ዝተመርኮሰ ንመፍትሒ ዝጠመተ ዓይነት ምርምር ክካየድ ኣሎ። Problem based and solution guided or solution oriented ዝኾነ መፅናዕቲ ክካየድ ኣለዎ ንብሎ። እዚ እቲ ንዓና ቀንዲ ልዕሊ ኩሉ ስለምንታይ ናብ መፅናዕቲ ኣድላይ ኪዳን ንብለን እንታይ እዩ? ብዙሕ መፅናዕቲ ስለ ዘይተኻየደ ኣብቲ ካሪክለምና እንድሕር ርኢኻዮ ብምሉኡ እቲ ካሪክለም ብናይ ደገ መፅሓፍትን ብናይ ደገ ኬዝ ስታድን ብናይ ደገ ምሳሌታት ኤግዛምፕልስን ዝካየድ እዩ። ስለምንታይ ከምኡ ኮይኑ እንተኢሉ ንሕና መፅናዕቲ ኣፅኒዕና እቲ ናህና ዘሎ ናይ ፍልጠት መሰረት ውሱን ስለ ዝኾነ ኣብኡ ይግደዱ ኣለዎ ማለት እዩ። ናህና ናይ ፍልጠት ፑል እንዳሰፍሐ ክኸይድ ከሎ ግን ምሳሌታት ተደሊኻ ካብ ደገ ተምፅእን ኢኻ ካብቲ ዘሎ ናህና ኩነታት ተጠቃምነት ኮይኑ ማለት። ስለዚ እንታይ ይኾን ኣሎ ማለት እዩ? እቲ ዝወሃብ ትምህርቲ እውን ናቱ ኣገዳስነት ወይ ናቱ ረለቫንስ ንብሎ እንዳተመሓየሸ ይኸይድ። ኣብ ክንዲ ናይ ካልእ ኣምፂኻ ክትምህር ትፍትን ኣብ ናይ ኤርትራ ኩነታት ተመርኪስካ ንዕኡ እውን ሓጋዚ ዝኾነ ዝመንጨወ ፍልጠት ስለ ዘሎ ንዑ እንዳተጠቐምካ እቲ ካሪክለምና ዶሜስቲኬት ምግባር ነቲ ናይቲ ሃገር ኣገዳሲ ዝኾነ ትምህርትን መፅናዕትን ምክያድ ነቲ ብቕዓት ናይቲ ትምህርቲ እውን ብኡ መሰረት ንምምሕያሽ ስለ ዝጠቅም እዩ። ስለዚ እቲ ናብዚ ናብ ምርምር እንተላያ ዘብላ ንብለሉ ብዙሕ ምኽንያት ኣለና። እቲ ካብቲ ጥቕሚ እቲ ምርምር ካብ ዝህቦ ጥቕምን ረብሓታትን ኣንጻር ክንሪኦ ከለና ብሃገር ደረጃ ብውልቀ ሰብ ደረጃ ትካላት ላዕለዋይ ትምህርቲ ደረጃ ክትሪኦ ከለኻ ሰፊሕ ጥቕምን ሓገዝን ስለ ዝህብ ኢና ናብኡ ክኣትዋ ሕጂ እቲ ሓገዝን ኣድላይ ዝኾነ ደገፍን ንገብረለን። ሕራይ፣ ፕሮፌሰር ዘመንፈስ ጽገ፣ ምናልባት ኣብ መወዳእታ መጻኢ ውጥን ማዕከን መጽናዕታት ኤርትራ፣ እንታይ ኢና ክንጽበ ካብዚ ማዕከን ኣብ መጻኢ? እቲ መዓን ውጥን ሕጂ ከም ኩነታቱ ሓደ ንሕና እንታይ ንሓስብ ኣለና፣ እቲ ናይ ገንዘብና ካብ ዝተወሰነ እንዲና ንረክብ ዘለና። ሕጂ ግን፣ ኣስፍሕ ኣቢልና ክንሕዞ፣ ብዝተኻእለ መጠን፣ ኣህጉራዊ ትካላት እውን ስለ ዘለዋ ነዚ ከምዚ ዓይነት ዝሕግዛ፣ ተወዳዲርካ፣ ተወሳኺ ሪሶርስ ትረኽበሉ እሞ ስፍሕ ዝበለ መጽናዕታት ነካይደሉ ኩነታት ምክያድ እዩ። እቲ ካልእ ንሓስቦ ዘለና ሕጂ ኣብ ኤርትራ፣ ብዝተፈላለየ ዓውደ መጽናዕትታት፣ ናይ መጽናዕቲ ጉጅለታት ምፍጣር እዩ። እዚ ሪሰርች ቲምስ ንብሎም። እዚ ኣዝዩ ኣገዳሲ። ሕጂ ከም ዝረኣኻዮ ዳርጋ ብውልቀ ሰብ ዓይነት እንዲ ዝካየድ ነይሩ፣ ካብኡ ክንወፅእ ኣለና። ብሕልፊ እዚ ኢንተርዲስፕሊናሪ ዝኾነ መጽናዕቲ ከነካይድ እንድሕር ኮይንና እሞ እቶም ዝጽንዑ ሽግራት ብኩሉ መዳያቶም ክጽንዑ እንተ ደኣ ኮይኖም ዝተፈላለዩ ኤክስፐርትስ ብሓባር ከጽንዕዎም ስለ ዘለዉ ናብዚ ክንሰጋገር መደብ ኣለና። ስለዚ፣ ንዝመጽእ ግዜ ምናልባት፣ እዘን ኣገደስ ዝበሃሉ ኢንተረስት ዘለዎም ግሩፕስ፣ ካብ ናቹራል ሳይንስ፣ ካብ ኢንጂነሪንግ ቴክኖሎጂ ሳይንስ፣ ካብ ሶሻል ሳይንስ፣ ካብ ቢዝነስ ኣዋፂኻ ሓደ ሪሰርች ቲም፣ ሓደ ናይ መጽናዕቲ ጉጅለ ትፈጥር እሞ እቲ መጽናዕቲ ጉጅለ እቲ ከዓኒ እዚ ሽግር ስለ ዘሎ እዚኣ ሽግር እዚኣ ኣጽንዕዋ ኢልካ ምኻድ ዓይነት ኣሎ ማለት እዩ። ሕጂ እቲ ናይ መጽናዕቲ ጉጅለ ምፍጣር ሓደ ካብቲ ቀዳምነት ሂብና ክንሰርሓሎም ንደሊ ዘለና መዳየት እዩ። እንተተኻኢሉ እውን ሕጂ ሪሰርች ኢንስቲትዩት እንዳትረኣኻያ ኣብዚ ናይ መዋቕር ሕጂ ሪሰርች ኢንስቲትዩት ዝበሃል እዩ ዝመጽእ ዘሎ ማለት እዩ። ድሕሪ ናይ ሪሰርች ኢንስቲትዩት ኣልዩ ከዓኒ ናቱ ኣሰራርሓን ናቱ ኣገባባትን ክህልዎ ስለ ዝኽእል እዚ ማዕኸን እዚ ከዓኒ ምስቲ ሪሰርች ኢንስቲትዩት ተወሃሂዱ ከመይ ገይሩ ናይ ምርምርን መጽናዕትታትን ይሐይል፣ ንሱ ተወሃሂዱ ከመይ ገይሩ ይኸይድ ከዓኒ ቀስ ኢልና ንሪኦ ኩነታት ክኸውን እዩ። ሕጂ ንሕና ቀደም ከምዚ ማዕኸል ምርምራት፣ ንኣሽቱ ንኣሽቱ ማዕኸል ምርምራት ምምስራት ሓሳብ ነይርና። ናይ ከባቢ፣ ናይ ምዕባለ፣ ናይ ቋንቋ፣ ናይ ባህሊ ዝበሃላ ንኣሽቱ ምስአን ዝኸዱ ከዓ ናይ ዝተፈላለዩ ናይ ምርምር ጉጅለታት ፈጢርና መጽናዕቲ ከነካይድ እንዲ ነይሩ። ሕጂ ግን ብዓብዩ ብሃገር ደረጃ ኢንስቲትዩት ምርምር እንተላይ ይምስረት ስለ ዘሎ፣ ንሱ ከዓ ናይ ገዛእ ርእሱ መዋቕርን ናይ ርእሱ ኣገባባትን ክህልዎ ስለ ዝኽእል ሕጂ ንሱ ንሪኦ እሞ እቲ ማዕኸን ምርምር ኤርትራ ከዓ ምስኡ ተዛንዩ ከመይ ገይሩ ይኸይድ ክንሪኦ ኢና። ሕጂ እቲ ዝበልኳ እዚ ከምዚ ዓይነት ሓደሽቲ ኣሰራርዓ እውን መፅእ ስለ ዘሎ ናይ ግድን ንሱ ክንሪኦ ኣለና። ምስኡ ተዛንዩ ክኸይድ ስለ ዘለዎ ምስ ከመይ ጌርና ማሕድና ንኸይድ። ግን እቲ ብኢንስቲትዩት ይሃሉ፣ ገለ ይሃሉ፣ እተን ኣገደስቲ ነገራት ሕጂ ክንገብረን ዘለና ግን ናይ ምርምር ጉጅለታት፣ ናይ መጽናዕቲ ጉጅለታት ክፍጠራ ኣለወን። ንኣብነት ብውሕስነት መግቢ፣ ብዚ ንክሊማዊ ለውጢ ሕጂ ኣዝዩ ኣገዳሲ ዝኾነ ጸገም ዘለዎ እዩ። ኣብ ኤርትራ ከዓኒ ብሓደ ሓደ መጽናዕቲ ክንሪኦ ከለና ኣዝያ ካብተን ዝጽለዋ ዘለዋ ሃገራት ስለ ዝኾነ በዚ ሓደ ጉጅለ ኣጽኒዕካ ክሊማዊ ለውጢ ከመይ ንምክቶ ናብ ዝብል ክንከይድ የድልየና። እዚ ናይ ባሕሪ ሃብትና ገና ዘይተመዝመዘ፣ ገላ ዘይተተንከፈ እዩ ዘሎ። ኣብዚ እውን ሓደ ጉጅለ ኣጽኒዕካ ምስ ሚኒስትሪ ሃብቲ ባሕሪ ተሓባቢርካ መጽናዕትታት ኣካይድካ እቲ ዘሎ ኩነታት ኣወንታዊ ብዝኾነ መገዲ ከመይ ክንልውጦ ንኽእል። ፓራዶክስ እዩ ዘለና። ቀይሕ ባሕሪ ሒዝዎ ዘሎ ፕሮቲን ዘይተኣደነ እዩ። ናይ ፕሮቲን ሽግር ከዓ ሓደ ካብተን ናይ ኒውትሪሽናል ፕሮብለምስ ንብሎም ኣብ ኤርትራ ዘለዉ። እዚ ሕጂ ክኸይድ ዘይግብኦ እንድዩ። ከመይ ጌርና ዘለና ሃብቲ ነቲ ዘለና ሽግር መፍትሒ ንገብሮ። ከምሳ ዝኣመሰለ ንሓስቦም ነገራት ኣለዉ። ሕጂ፣ ብኡ ናይ ሪሰርች ፕሮፖዛልስ ቀሪቦም ዝመፁና ከዓኒ ዓቕምና ብዝፈቐድኖ እንዳመወልናን እንዳተባባዕናን ክንከይድ እዩ እቲ ዘለና መደብ። ፕሮፌሰር ዘመንፈስ ጽገ ኣብ ሃገራዊ ኢንስቲትዩት ላዕለዋይ ትካላት ትምህርትን ምርምርን ዳይሬክተር ምሕደራ ላዕለዋይ ትምህርትን ኣህጉራዊ ርክባትን ከምኡውን ኣቦ ወንበር ማዕከን መጽናዕታት ኤርትራ፣ ስለቲ ኣብ ስቱድዮና መጺኻ ዝሃብካና ሰፊሕ መብርሂ ብስመይ ምስ ተዓዘብትን ደጊመ የመስግነካ። ቀኒየልና። ባርከ ዝኽርኩም ተዓዘብትን ሎሚ ቅነ ዝዳለናዮ መደብ ጉዳይ ኣብ ዘተ ኣብ ዝተዛዚምሎ ስለምክትታልኩም ነመስግን። ብሩክ ቅነ።